ቤሎ ከመይ እዩ? እስከ ብሓፈሻ ነዊሕ ዓመት ኢኻ ንቢንያም ተኸታቲልካዮ። ከመይ ኣሎ ናይዚ ዓመት ውድድር? ከመይ ኣሎ ምድላዋት ናይ ቢንያም? ከመይ ኣሎ? ኦኬ፣ ጽቡቕ መርሓወይ፣ ነዚ ዕድል እዚ ዝሃብካኒ። ቢንያም ኣብ ጽቡቕ ኮንዲሽን እዩ ዘሎ። ሕጂ ከምዚ ዘሎ ንሪኦ ዘለና እውን ሲ ዝዕወተላ እየ ዝብል ኣነ። እታ ቀጠልያ ማልያ ክወዛ እዩ። ብምሉእ ተኣማንነት እየ ክዛረብ ዘለኹ። ነዊሕ ዓመታት ኢኹም ንስኹም ደጊፍኩሞ፣ ካብቶም ቀንዲ ደገፍቲ ኢኻ እሞ፣ ከመይ እንታይ ኣሎ ናይዚ ዓመት እዚ? ኣብ ሓያል ጋንታ እዩ ኣትዩ ዘሎ፣ ተመኩሮ እውን ኣጥርዩ ኣሎ። ከመይ ኣሎ ኣበጋግሱ? ኣበጋግሱ ጽቡቕ እዩ ዘሎ። ብፍላይ ጋንትኡ ከዓ ዲዳ ዘውፅኦ ንፉዓት ተቐዳደምቲ ስለ ዘለዎ፣ ኣነ ብምሉእ ሙሉእ ቢንያም ቀጠልያ ማልያ ክወዛ እየ ዝብል። ሕራይ፣ ብወገን ደገፍቲ ከመይ ኣሎ ትብሎ? ትርእዮ እንዲኻ ዘለኻ? ከመይ ኣሎ እቲ ስምዒት፣ እቲ ትጽቢት፣ ተስፋ ገለ ኩሉ ከመይ ኣሎ? ብወገን ደገፍቲ ኩላ እዛ ብዘላ ቢንያም ጥራይ እያ ትብል ዘላ። ውሽጢ ኣቲኻ እውን ክትሪኦ ትኽእል ኢኻ። ኣብ ዝኸድካዮ ብዙሕ ትጽቢት እየ ዘለዋ። ንቢንያም ጥራይ እያ ትድግፍ ዘላ ኩላ። ኣረ ፊል፣ ሕጂ ከመይ እዩ? ሕጂ ከመይ ትጽቢትና መወዳእታ ኣብዛ 2026 ዙር ፈረንሳስ ክንዕወት ኢና፣ ከምቲ ናይ ቅድሚ 2 ዓመት ሕጂ ኸ ሆ ክንብል ኢና፣ ክንሕጎስ ኢና፣ ክንጽምብል ኢና ዶ ትብል? ብልክዕ፣ ብልክዕ። ብዘይ ቀልዓለም ቢንያም ብጫ ዘይኮነስ ቀጤላ ንሕና ናትና ኢልና ኢና ንሓስብ። ክወዛ ኢኻ ብምሉእ ተስፋ። ፊል ሓወይ የቐንየለይ። ሰላም ሰላም፣ ኣብ ኩሉ ኩርናዓት ዓለም ኮይንኩም ብመገዲ ሲነማ ሰመረ ንዙር ፈረንሳ ኣብ ምክትታል ዘለኹም ዝኸበርኩምን ዝኸበርክንን፣ ፈለማ ኣብ ዘዘለኹሞ ጥዕና ንምነ። ሕራይ፣ ከምቲ ኩሉ እዋን ዝገብሮ ሲነማ ሰመረ ሎሚ እውን እንታይ እዩ ኣንፈት ናይዚ ብሉጽ ተቐዳዳማይ ናበይ ይኸይድ? ገና ምጅማር እዩ ዘሎ፣ ግን ኩሉ ግዜ ሞያዊ እንተኾይንካ ሰብ ካበይ ይብገስ፣ ናበይ ይኸይድ፣ እንታይ ይኸውን ስለ ትፈልጥ፣ ዝያዳ ዝኾነ ነገር ክምቅር ከኣ ሞያዊ ሓበሬታ ክመጽእ ከሎ እዩ። ስለዚ ኣብ ጎነይ ትርእይዎ ዘለኹም ነዚ ዘይፈልጥ ተቐዳዳማይ፣ ነዚ ዘይፈልጥ ብሽክለታ ዝፈልጥ ሰብ ደሎ ኣይመስለንን። ምኽንያቱ ተሊና ካብቶም ፍሉጣት እዩ። ኣነ ርግጸኛ እየ፣ ዝኾነ ክፍለ ዓለም ዘለኹም ምስ ርኢኹሞ ገሊኹም ከም ትዳፋነቑ፣ ገሊኹም ብዙሕ ነገር ከም ትዝክሩ። ተሊና ናይ ብሓቂ እየ ዘመስግነካ ነዚ ቃለ መጠይቕ እዚ ፍቓደኛ ብምዃንካ። ሕራይ፣ ምሉእ ሽምካ ዮናስ ተስፋ ሚካኤል ተሊና። ተሊና ሓወይ፣ ምእንቲ ክንጅምር ብዙሕ ግዜ ብዙሕ ዘረባ እንድያ ዘላ እዚኣ፣ ብዝፈላለየ ድብላ። እታ ተሊና ብኸመይ እያ ወፂኣ? እዋ፣ እሞ እዚኣ ደኣ እሞ ናይ ዝሓለፈ ኣብ ኤሪ ቲቪ ተተኻቲልኩም ስፖርተኛ ምስ ሳጓታት ትብል ኣይ ኦልሬዲ ሲ ዲስክሎዝ ገይረ እየ። ዝኾነ ሰብ ተሊና ብዙሕ ነገር ይፈልጣ ነይሩ፣ ግን ሕጂ ግን ዳርጋ ተፈዲሓ እያ ትመስል። እታ ተሊና ትብል ሲ ዘይተኸታተለ ሰብ ተሎ፣ ብዙሕ ሰብ ኣብ ከምዚ ኣብ ውድድር ዝወፀት እዩ ዝመስሎ። ገሊኦም ተዳሃሊና ብሉ፣ ተሊኦም ተሊና ማለት ተዳሃሊና ክንስዕር ኢና። ተሊና ሎሚ ከመይ ኢኻ ኢሎሞስ፣ ኢሎምንስ ማለት ኣነ ዘይፈልጦ ማለት እዩ። እንተሊና ደኣ እሞ ክንስዕር ኢና ኢልካ ይብሉኒ። ዋላ እቶም ደቂ ኣሕዋተይ፣ ደቂ ንኣሽቱ ቆልዑት ከምኡ ኢሎም ይነግሩኒ እሞ፣ ዳሕራይ ከዓ፣ "ዋእ፣ ኣነ ድየ ከምኡ ኢለ ዋላ?" ይብል እሞ ባዕለይ ይጠራጠር ማለት እዩ። ግን እታ ቀንዲ ሲ ኦልሬዲ ነጊራ እያ፣ ኣብ ቤት ትምህርቲ ዝወፀት እያ፣ ቅድሚ ውድድር እያ። ጃስት it's a matter of reading ማለት እዩ። ክተንብብ ከለኻ ትጋገዮ እሞ ሽዑ ብኣ ገይራ ሳጓ ትወፀልካ። እታ ፅሕፈት ልክዕ ኣነ ኣይኮንኩን ኣንቢበያ፣ ምሳይ ነበረ መማህርተይ እዩ። ሕጂ ኣብ ዓዲ እንግሊዝ ዝርከብ። ነታ ተልሂና ሲ፣ ነታ ጥላሁን ሲ ተልሂና ኢሉ ኣንቢብዋ። ብኡ ኣቢላ ኸዓ፣ ዋእ፣ ተሊና እምበኣር፣ ተሊና ደኣ እሞ ከመይ ደኣ ኢልና፣ እቲ ቀንዲ መማህርትና ምስ መጸ ማለት እዩ፣ ሽዑ መዓልቲ ነበረን፣ ንጽባሒቱ ምስ መጸ ነጊርናዮ። ዋእ፣ ሳሚ ኢልና፣ ሳሙኤል ድበሃል እዩ፣ ሳሙኤል ድበሃል እዩ። እዚኣ ሲ፣ እዚኣ ገለ ትብል ነዚኣ፣ እዚኣ ጥላሁን ተሊና ትብል ከኣስ ንዮናስ ሂብናያ ገለ ብለሎ እሞ፣ ዋእ፣ እዚኣ ደኣ መዓስ ጥላሁን ትብል ኣላ? እንታይ ደኣ? እዚኣ ደኣ መዓስ ተሊና ትብል ኣላ? እንታይ ደኣ? እዚኣ ደኣ ጥላሁን እያ ትብል ኣላ። ኦ፣ ሶሪ። እሱ እዩ ከምኡ ኢልዋ ኢሎም ብኣ ለጊባ ማለት እዩ። ኤኒወይ፣ ዝሓለፈ ኤሪ ቲቪ እሳ ወፅያ። ሕጂ እሱ ማስ ሚድያ እዩ ወይ ከዓ ስትሪሚንግ፣ እዚ ከዓ ናትና ሶሻል ሚድያ እዩ። ሕራይ፣ ተሊና ሓወይ፣ ብብዙሕ ሰብ እንዛረብ ጽብቕቲ ነገር እያ። ከምዚ ንከታተሎ ዘለና፣ ተኸታተልቲ ናይዚ መደብ ብዙሕ እዩ ዝብል ነይሩ ሰብ። እሱ ጸገም፣ ኩሉ ጸገም ኣለና። ምኽንያቱ ባዕልኻ ብባዕላዊ ትንተና ከምዚ ሕጂ ብዙሕ እዩ ዝበሃል ነይሩ። ሕጂ ብዛ ውሽጢስ ካልእ ጸኒሓ። ሕጂ ግን ኣብርሂልና፣ ምስታ ቅድድም ኣይኮነን ተኣሳሰር። ጽብቕ ትብሪ ኢልና ኣሎ። ስለዚ በዚ ኣጋጣሚ ክትእርምዋ ኸዓ ከነተሓሳስብ ንደሊ። ሕራይ ተሊና፣ ክንደይ ዓመት ተወዳዲርካ? ኦኬ፣ ኣነ ካብ 1989 ጀሚርና ማለት እዩ። ኦልረዲ ልዕሊ 30ን ገለን ዓመት ጌርና ኣለና ማለት እዩ። ካብ 89 ጀሚርካ ስጋ ሕጅስ ናይ ኦልሞስት 35 ዓመት ኮይኑ ኣሎ ማለት እዩ። ቅድሚ ናጽነት ናብ 36 ዓመት ይኸይድ ኣሎ ማለት እዩ። ግን እቲ ፍሉይ ነገሩ ዝኾነ ሰብ 10 ዓመት፣ 15 ዓመት ገይሩ ገድፎ እዩ እሞ፣ ኣነ ግን ስቲል ኣብ ብሽክለታ ኣለኹ። ኩሉ ግዜ ኣለውኒ ግሩፕ ማሕበር ገዳይም ብሽክለታ ዝበሃሉ። ብሓንሳብ ምሶም ኮይናስ ኩሉ ግዜ ስጋ ሕጅስ ኣብ ብሽክለታ ኣለኹ። ኣይወረድኩን ማለት እዩ። ስለዚ ኣብ ናይ ወርልድ ጊነስ ተመፂሲ ዝለዓለ ኣብ ብሽክለታ ዝፀንሐ ተላኢልካሲ ዝወዳደር እንደሎ ኣሎ ኮይኑ ይስማዓንን ማለት እዩ ኣብ ብሽክለታ። ኣረ ተዲና ሓወይ፣ ምስ ክለባት ተፃዊትካ ትፈልጥ ዲኻ? ምስ መን ክለብ ተጠርኒፍካ ትፈልጥ? ኦኬ። ኣነ እኳ ብዙሕ ምስ ክለብ ኣይተጠርነፍኩን፣ ግን መጀመርያ ጀመርኩላ ክለብ ጋንታ ኤልፓ ማለት እያ። ስጋዕ 1995 ምስ ክለብ ኤልፓ ኮይነ ተወዳዲረ ማለት እዩ። ብድሕሪኡ ግን ብምሉእኹም ክትሓልፉ ኣለኩም ስለ ዝበሉና እታ ኤልፓ ገዲፈያ ናብ ናይ ግሊ ጀሚረ ማለት እዩ። ብድሕሪ 95 ስጋዕ መጨረሻስ ብናይ ግሊ ተወዳዲረ ማለት እዩ። ንስኻ ናይ ነዊሕ እዋን ተመኩሮ ኣለካ። ሕጂ ናብቲ ቀንዲ ኣርእስትና ክንመጽእ፣ ቅድሚ ቁሩብ ዓመታት ምስ ፍጹም ጊዶም ተራኺብና ነርና። ከመይ ትርእዮም እቶም ናይ ቀደም ተቐዳደምቲ ምስዞም ሕጂ ዘለዉ ኢልዮም። ብቐዳማይ እውን ንቢንያም ኣስመላሽ ከምኡ ንዛረብ፣ ንዓባ ኢሉ ብዙሕ ነገር ነግረኒ ነይሩ ቢንያም። ቅድሚ ሕጂ ሲ ብቤንሰይ ገይሩ እዩ ተኽለ ሃብቱ ዘርክበና ነይሩ። ሰብ ሽዑ ዝነበርናስ ከምዚ ኣማተር ኢና። ሕጂ ምስ ሕጂ ዘለዉ ሲ እዚ ናይ ሕጂ ሳይንስ እዩ፣ ብኩሉ ነገር ኣዝዩ ዝተፈልየ እዩ። ስለዚ በዓል ቢንያም፣ ብፍላይ ቢንያም ዝወዳደሮ ዘሎ ውድድር ምስ ዓለም እዩ ዝወዳደር ዘሎ፣ ምስቶም ብሽክለታ ዝፈጠሩ እዩ። ድሞ እስኻ ከመይ ተወዳድሮ? እቲ ሽዑ ዝነበረ፣ ምክንያቱ ሰባት እዮም ዝብሉ፣ የማነ ተዝነብር፣ ክኽቶ ተዝነብር ይብሉ እሞ፣ እስከ ተዲና ስምዒት ዘይኮነ ስኻ ዝተማሃርካ ሰብ ኢኻ ፈልጥ እየ። ብኽውንነት ጭብጢ እንዳገበርካ እስከ ሓብረና። ዌል፣ እንታይ መስለካ፣ እዚ ናይ ቀደም ውድድርን ናይ ሎሚ ውድድርን ኮምፔር ክትገብሮ ብዙሕ የሸግር እዩ። ናይ ቀደም ከምዚ ሓውሲ ብሓይሊ ዝኸየድ ነይሩ። ሓደ ሰብ ተደኣ፣ ስፔሻሊ ፍሉጥ ሰብ ተደኣ ኮይኑ ተደኣ ስካቶ ገይሩ ቅድሚት ከይዱሲ 10 ሜትሮ ክፈልየካ ይደሊን ኢኻ። ቀልጢፍካ ክትሕዞ። ናይ ሎሚ ግን ቴክኖሎጂ ኣሎ፣ ሳይንስ ኣሎ፣ ብሽክለታ ኣሎ፣ ኣብ ርእሲኡ ኸዓ ናይ ኣሰልጣኒ ምኽሪ ኣሎ። ሓደ ሰብ ድዩ ክኸይድ ድዩ ተደኣ ኮይኑሲ ስኡልካ ትሪኦ እንታይ ድገብር ዘሎ ማለት እዩ። ውሳነ ትውስን። ዳሕራይ እቶም ኣሰልጠንቲ ይርእይዎ ክንደይ ድረግጽ ዘሎ ብሰዓት ይርእይዎ። And then ነቶም ድሕሪት ዘለዉ፣ let's say ተደኣ እቲ ብሬክ ኣወይ ዘሎ ኣብ ሰዓት 4 ሃርም ኣሎ ኮይኑ ነቶም ጋንታ ድግድሞም ፈልጦ ማለት እዩ። ኣብ ሰዓት 36 እንዳሃረምኩምሲ 5 ኪሎ ሜትር ተኸይድኩምሲ ከተርክቦም ኢሉ ፕላን ይገብረሎም ማለት እዩ። And then ይርክቦ። That's why ዝኾነ ሰብ ሃዲሙ 10 ደቂ ድዩ ርብዒ ሰዓት ድዩ 20 ደቂ ሃዲሙ ከርክቦ ድኽእሉ ከምኡ እዩ። ኣብቲ ናይ ቀደም ግን ከምኡ ተደኣ ሃዲሙ ኣይተርክቦን ኢኻ። ምኽንያቱ ንዑ ክተርክብ ኢልካ ተውፅኦ ሃልኪ መጀመርያ ኦልረዲ ሪካቨሪ ኣይትገብርን ኢኻ። And then ከዓ እቶም ተቐዳደምቲ ናይ ቀደም ነበሩን ናይ ሕጅን ዝተፈለየ ዓይነት ስታይል ኣለዎም። ዋሕዲ ኣሎ። ተደኣ 30 40 ሰብ ተደኣ ኮንካሲ ሓደ ሰብ ተሃዲሙ ወይ ኣርባዕተ ተሃዲሙ ንክተርክቦም ብጣዕሚ ሽግር እዩ። ኣብዚ ናይ ሎሚ ግን ልዕሊ 100 እዮም ተቐዳደምቲ። ሕጂ እቲ ፔስ ናቶም ዝተፈላለየ እዩ። ምስቲ ድሃደመ ኮምፔር ክትገብሮ ከለኻ ሲ ኣይራኸብን ማለት እዩ። ስለዚ ሲ ሓደ ሰብ ወይ ግሩፕ ሃዲሞም ሲ ንኸርክቦ ሲ it's very easy ማለት እዩ። በቲ ደሎ ሳይንቲፊክ ሜቶድ ናይ ሕጂ ማለት እዩ። እቲ ቀንዲ ኣርእስትና እንዲና ዘለና፣ ምክንያቱ መገዲ ሲኔማ ሰመረ ብዙሕ ሰብ እዩ ነዚ መደብ ዝከታተሎ፣ ካብ ደገ እንተ እዮም ዝብሉና፣ ኣብ ውሽጢ ስለ ዘለና ብዙሕ ነገር ኢና ንገብር። ምሳኻትኩም ሕጂ ንስኻ ሞያዊ ኢኻ፣ ነቲ ሞያ ጽቡቅ ጌርካ ትፈልጦ፣ ከምኡ ጽቡቅ ነገር እዩ። ሕጂ ሓንቲ ነገር ክሓተካ ኣነ፣ ዝሓለፋ ክልተ ሰለስተ ዓመት ርኢናያ ንቢንያም። ናይ ሎሚ ዓመት ምድላዋቱ ከመይ ትርእዮ? ዝበሰለ ዶ ይመስለካ? ተመክሮ ዘጥረየ ዶ ከምኡ ከምኡ ይብሉ እሞ፣ እስኻስ ከም ሞያውስ ከመይ ትግምግሞ ሕጂ? ኦኬ፣ ኣብ ናይ ቢንያም ተደኣ መጺኻ፣ ኣብቲ ዝሓለፈ ዓመት ዝነበረ ስታይል ናቱ ኣብዚ ናይ ሎሚ ተሪኢኻዮ ሞር ቴክኒካል ኮይኑ መጺኡ ኣሎ ኢለ ግምት ማለት እዩ። ቅድም እቶም ሓውሲ ናይ ጋንታ ሕጽረት ነይርዎ እዩ። ስጋዕ እቲ ላስት ሚኒት ከብጽሖ ዝግብኦም ኣብ ገለ ህሞት ገድፍዎ እሞ ድሓር ንበይኑ ዝተርፍ እሞ ድሓር ብናቱ ጻዕሪ ክኸውን ማለት ነይሩ። ሕጂ ግን ኣብዛ ሌትሴ ትማል ዝረኣናያ ግን ርኢኻያ ኢኻ እታ ኢንተርሜዲየት ዝገበራ እንተ ደኣ ኮይኑስ ኦልሬዲ እቶም ጋንታስ ዳርጋ ስጋዕ 100 ሜትሮስ ኣምጺኦሞ ነይሮም። ካብኡ እኒው እዩ ናቱ ቀጺሉ ማለት እዩ። በዚ ሕጂ ንሪኦ ዘለና ኸዓ እንተ ደኣ ከምኡ ቀጺሉ ሲ ነቲ ዝመርሕ ዘሎ ሲ እንዳተቐራረቦ እንዳተቐራረቦ ኣብቲ መጨረሻ ሲ ገለ ነገር ከርእየና ኢለ ግምት ኣለኹ ማለት እዩ። That's why። ሕጂ ጽብቕቲ እንድያ ተሊና ክልተ ነገር ንብል ኣለና፣ ክልተ ኣድቫንቴጅ ኣለና። ሓደ ተመኩሮ ጥርዩ ኣሎ ንብል ኣለና። ካልኣይ ነገር ዝሓሸት ወይ ድማ ብልጽቲ ጋንታ ኣምጺኡ ኣሎ ንብል ኣለና። እቶም ሊድ ኣውት ዝገብሩ ሊድ ኣለዎ ሕጂ ስለ ዘለዉ ሲ ንኹሉ ነዞም ክልተ ዓበይቲ ምኽንያታት ርኢና ኩሉ ነገር ርኢኻ ሲ ዝያዳ ሕጂ ንዑ የርብሑ ኢኻ ትብል ኣለኻ። ኣብኣ ከለኻ ትውስኸላ ተሊና እቲ ክሌማ ሕጂ ኣብ ዓለም ኣብ ኣውሮፓ ኣብዚ ዘለዉ ኣዝዩ ተቐይሩ እዩ ዘሎ ንመጀመርያ ግዜ። ሕጂ ንዓና ኸ ከመይ? ንሕና ኸ ብዙሕ ዓይነት ክሌማ እዩ ዘለና እሞ ንዓና ረብሓ ኣለዎ ድዩ ኩለን ጌርካ እስከ ምስተን እንዳሓሰብኩ ክልተ ክስታ ጌርካ። In terms of weather ተመጺኻ እቲ ሕጂ ዘሎ ክሌማ ላይክ ሎማዓንቲ ዝረኣናዮ ስጋዕ 36 ዲግሪ ገለመታት የርኢ ነይሩ እቲ ዌዘር ኮንዲሽን ማለት እዩ። ስለዚ ቁሩብ ምውቕ ኢሎ ማለት እዩ። I don't think ንቢንያም እዚ ዌዘር እዚ ክሕይሎ፣ ምኽንያቱ ሲ ንሕና ስጋዕ ጋሕተላይ ባጽዕ ገለመለታት ትሬን ድገብሮ ተደኣ ኮይኑ ሲ ነዚ ዘሎ ዌዘር ንኽምክቶስ ብጣዕሚ ኮይኑ ስማዓና ንቢንያም ዌዘር ኮንዲሽን ሲ ኣይክሃስዮን እዩ። ኤክሰፕት እታ ቴክኒካል ታሽሙ ተደኣ ኣምጺዋ ከምዚኣ ሕጂ ሒዝዋ ዘሎ ናብቲ መጨረሻ ሲ እንዳተቐራረበ ክመጽእ ምዃኑ እየ ደኣምን ዘለኹ ኣነ ማለት እዩ። ጋንታ ከዓ ከምዛ ዝረኣኻያ ኣለዋ። ዳርጋ ብዙሓት ሊድ ኣውት ዝገብሩ ብዙሓት ተቐዳደምቲ ሓያላት ኣለዋ። ላይክ ዓንቶይ ከማን ሓደ ራእይ ነይሩ ቁሩብ ትርፍ ኢሉ እሱ እቲ ዝበለጸ ሊድ ኣውት ኮይኑ ስማዓኒ ኣሎ ማለት እዩ። እቲ ሓደ ተቐዳዳማይ ምስሉ ኣሎ ናምበር I don't remember ናይዚ ናምበር ግን ዳርጋ ሓውሲ ጽቡቕ ክሕግዞ ኮይኖም ስማዓኒ ኣሎ ማለት እዩ። ተሊና እንታይ ይብል ብዙሕ ሰብ እንታይ ይብል ትማሊ ዋላ ርኢናዮ እንተኮይንና ስለምንታይ እዩ ቢንያም ሲ ቁሩብ ዘይመሓየሽ ኣብቲ ናይ ዓቐበት ሲ ሕራይ ቅድሚ ዓመት ከምኡ ዓሚ ከምኡ ሕጂ ዓመት ዓመት ልምምድ ተጌርካሉስ ክመሓየሽ ኣይክእል። ንሕና ኸ ንኩሉ ዝኸውን መሬታዊ ኣቀማምጣ ኣለና እሞ ስለምንታይ ቁሩብ ኣብቲ ናይ ዓቐበት ሲ ንከምኡ ዝኸውን ልምምድ ኣብ ደገ ድዩ ዋላ ብስ ይብል እዮም እሞ እስኻ ሕጂ እዚ ደይ ሞያዊ እዩ። እስኻ ሕጂ ይከኣል ዲኸ ተሊና ሓደ ሰብሲ ካብቲ ናይ ሽኳ ዝነበረ ወይ ከዓ ናይ ቮላታ ዝነበረ ሲ ናብ ከምዚ ንብሎ ዘለና ናብዚ ንሕና ብስምዒት ንዛረቦ እስኻ ከም ሞያዊ ሲ ይከኣል ዲኸ? ኣያ ጽቡቕ ሕቶ እዩ። እንታይ ድመስለካ ሓደ ሰብ ናቱ ተውህቦ ኣሎ። ወይዘር ስፕሪንተር ኦር ክላይምበር ተዳ ኮይኑ ሲ ናቱ ተውህቦ ኣሎ። ናይ ዓቐበት ነበረ ናብ ስፕሪንተር ክትቅይሮ ወይ ናይ ስፕሪንተር ነበረ ኸ ናብ ዓቐበት ክትቅይሮ it's impossible ኣይክኸውን ኣይክእልን እዩ። ሓደ ሰብ ናቱ ተውህቦ ኣለዎ። እታ ጋንታ ኸ ንዓቐበት መን ኾንዋ ንስፕሪንት መን ኾንዋ ንመንገዲ ዝስሕቡ መን ኾንዋ ፈልያ እንዳትሰርሕ። ስለዚ ኣብታ ኣሳይን ዝገበሩኻ ኢኻ ክትወድእ ትኽእል እምበር ቢንያም ሕጂ ካብ ናይ ስፕሪንተር ናብ ዓቐበት ክትገብሮ is very difficult ክኸውን ኣይክእልን እዩ ማለት እዩ። እታ ናቱ ክእለት ሲ እታ ናቱ ተውህቦ ሲ ስፕሪንት እያ። ከመሓይሽ ከይኽእሎ ኣይከውን ክኸውን ኣይክእልን እዩ። ናብ ዓቐበት ክቕየር ስፕሪንተር ነበረ ናብ ዓቐበት ክቕየር ወይ ዓቐበት ነበረ ናብ ስፕሪንተር ሜይቢ ስፕሪንት ዓቐበት ነበረ ናብ ስፕሪንተር ክቕየር ቁሩብ ተውህቦ ክኽእሎ ኣለዎ። ስፕሪንተር ማለት እኳ ተውህቦ እዩ፣ ተፈጥሮ እዩ እምበር ባዕልኻ ትገብሮ ወይ ኣሰልጣኒ ዝገብረልካ ነገር ኣይኮነን። ሓደ ሰብ ኣቃወሙ ሲ ንስፕሪንት ድዩ ዝኸውን ንዓቐበት ድዩ ዝኸውን ኢልካስ ካብ መጀመርያ ፈሊኻ ዝፍለጥ እምበር ትቀያየሮ ነገር ኣይኮነን ማለት እዩ። ኣረ ተሊና ሕጂ ብጣዕሚ ጽቡቕ ዝኾነ ሞያዊ ሓበሬታ ኢኻ ትህበና ዘለኻ እሞ ሕጂ ንኹሉ ጌርና ከምዚ ግምት ኮይኑ ከዓ ፕሪዲክሽን ኣሎ ኩሉ ጌርካ ማለት እዩ። ሕጂ ነቲ ዘሎ በጋግስኡ ርኢኻ ንተመክሮኡ ንጋንትኡ ኩሉ ርኢኻ ሲ እንታይ ከመይ ዝመስል መስለካ? ምስ ቅድሚ ሕጂ ዘምፅኦ ውፅኢት ኣነፃፂርካስ ደሓሸ ዶ ንዕኡ ድዩ ዝደግሞ ወይ ከዓ ካብቲ ናይ ቅድሚ ሕጂ ዝጎደለስ ከመይ ትሪኦ ስኻ? ኣነ ከም ዝብሎ ተዳ ኮይነ ደሓሸ ክኸውን እየ ድብል ዘለኹ ኣነ። ቢኮዝ እንዳዓበኻ ተመክሮ እንዳጥረኻ ምስ ከድካ ሲ ሞር ኤክስፔሪንስ ኢኻ ትኸውን። ስለዚ ካብዚ ዘለዎ ሲ ክውስኽ ይብል ኣለኹ። ነዚ ዝመፅእ ዘሎ ክልተ ሰለስተ ዓመት ሲ ጉድ ፐርፎርማንስ ከርእየናስ ተስፋ ንገብር ማለት እዩ። ኣብ ሓደ ሰብ ኣይትነብርን ኢኻ። ኩሉ ግዜ ኣብ ምትኽኻእ ኣሎ። ብቀዳማይ ሻምፒዮን ኤርትራ ርኢናዮ ኣብዚ ኣብቲ ውሽጢ ጥራሕ ኮይኑ ንስኻ ኸ ኣብቲ ስራሕ ኣለኻ። ስለዚ ስለምንታይ ኢና ኣብ 3 ዓመት ሲ ብዘይካ ቢንያም ሲ ካልእ ንቱር ዲ ፍራንስ ዝወዳደር? ሓቀይ ደ? ከነፍሪ ዘይከኣልናስ እንታይ ኢና? ንመጻኢኻ ከመይ እዩ? እንታይ ንስኻትኩም ሕጂ ኣብቲ ሞያ ስለ ዘለኻ፣ ኣብቲ ስራሕ ስለ ዘለኻ፣ ካብታ ብሽግለታ ኣይወረድካን፣ ኣብቲ ስራሕ እውን ርኢካዮ ኣለኻ፣ ገና ፈልጥ ኢኻ፣ ዝተምሃርካ ኢኻ፣ ኣብ ስነ ፍልጠት ትኣቱ ገለ ኩሉ ኢኻ እሞ እንታይ ኢና ሕጂ? ስለምንታይ ኢና ካልእ ሰብ ከነፍሪ ዘይከኣልና? እቲ ቀንዲ ነገር ግን ኤክስፔሪየንስ እዩ ዝሓትት። ሕጂ ሌትስ ሴይ ዝሓለፈ ውድድር ተራሪኸ ናይ ሻምፒዮን ኤርትራ እቶም ፕሮፌሽናል ተቐዳደምትስ ኦልሞስት ዳርጋ ኣርባዕተ ሓሙሽተ ወርሕስ ካብ ውድድር ኣይወረዱን። ብዙሕ ኤክስፔሪየንስ ኣጽርዮም እዮም መጺኦም ማለት እዩ። ሕጂ እቲ ናብኡ ከምኡ ዓይነት ውድድር ክትበጽሕ እንተ ደኣ ኾንካ ሞር ሬስ የድልየካ። ብዙሕ ዓይነት ውድድር፣ ዝተፈላለየ ዓይነት ውድድር፣ ብፍላይ ብዝሒ ውድድር ኤንድ ዘን እንታይ የድልየና መስለካ? እቲ ፍልልይ ናቶም ናይ እቶም ፕሮፌሽናል ናህናን ዘሎ ፍልልይ እንታይ እዩ? ሬዚስታንስ እዩ። ናህና ኣብቲ 120 ሚእትን ገለን ክበጽሑ ከለዉ እንዳጎደሉ እዮም ዝኸዱ። ኣብቶም ፕሮፌሽናል ተራሪኻ ኸኣ ኣብኡ ክበጽሑ ከለዉ ኸኣ ሞር ናቶም ፐርፎርማንስ እንዳወሰኸን ወይ ከም ዘለዎ ከይድ ማለት እዩ። ሕጂ እንታይ ደልየና ንዓና ማለት እዩ? ዝነውሐ ውድድር ንውሒ። ንሕና ንገብሮ ማክሲመምሲ ነዊሕ ተተባሂሉስ 140፣ 150 ከማን በጺሕና ኣይንፈልጥን፣ ግን 140 እዩ። ኣትሊስት 200፣ 180፣ 190 ንገብረሉ ውድድራት ተዳ ብብዝሒ ኣሎ፣ ግን ከምዚ እዚኦም በጺሖሞ ዘለዉ ክንበጽሕ ብዙሕ የድልየካ እዩ። ፕላስ ከምኡ ክትገብር ተኾንካ ኸ እንታይ የድልየካ ምባልካ የድልየ። ከምኡ ክትገብር ተዳ ኾንካ ሲ ሓደ ፋሲሊቲ የድልየካ፣ ኒውትሪሽን የድልየካ፣ ካብ ኩሉ ባጀት የድልየካ፣ ዝኾነ ብሽክለታ የድልየካ፣ ኣሰልጣኒ የድልየካ፣ ጋንታ የድልየካ። እዚታት ብምሉእ ምስ ዝማላእ እዩ ናብዚ ሕጂ በጺሖሞ ዘለዉ ክትበጽሕ ትኽእል ማለት እዩ። ኣብ ሕጂ እዚ እዝን እዝን ጌርና ከምዚ ንብሎ ዝጸናሕና 250 ቅረድ ይድባ እቲ ዝድለ ዘሎ ስለምንታይ ደይ ንጅምሮ? ኦኬ፣ እቲ ትብሎ ዘለኻ ልክዕ እንድዩ። ነዚ ትብሎ እንተ ደኣ ኾንካሲ ግድነት ሓደ ፕሮግራም የድልየካ ማለት እዩ። ፕላን የድልየካ ማለት እዩ። ፕላን እንተ ደኣ ትገብር ኮንካ ኸኣ ነቲ ድመጽእ ዘሎ ውጽኢታት ወይ ነቲ ዝመጽእ ዘሎ ውድድር ንክትብድህሲ ኢዝ ኢዚ ማለት እዩ። ዳትስ ዋይ ድብለካ ዘለኹ፣ ሓደ ውድድር ክበዝሕ ኣለዎ። ኩሉ ግዜ ኮምፒቲሽን እንተ ደኣ ኣሎ ኦልዌይስ ዊነር ኣሎ ወይ ድማ ዝኾነ ነገር ጸብለል ድብል ነገር ኣሎ ማለት እዩ። እቲ ሓደ ጸገምና ዘሎ ግን ሎንግ ራን ማለት ነዊሕ ኪሎ ሜትር ኣይንገብርን ኢና። እቲ ዓቕምና ኣብ ምንታይ ኣሎ? ኣብ ሞስት ኦፍ ዘ ታይምስ ኣብ ዓቐበት እዩ። ከምዚ ናይ ቢንያም ዓይነት ፐርፎርማንስ ክነምጽእሲ ብዙሕ ግዜ የድልየና። ብዙሕ ግዜ ፕላስ ብዙሕ ውድድር ፕላስ እንደገና ኸዓ ድነውሐ ውድድር የድልየና። ንሕና ምእንታን ነቲ ግዜ ክኣክል ኢልካ ነቶም ካልኣይ ዲቪዥን ክንድዚ፣ ሳልሳይ ዲቪዥን ክንድዚ፣ ናይ ኣዋልድ ክንድዚ ኢልካ ነቲ ሰዓት ክተእኽሎ ክትብል ነቲ ኪሎ ሜትር ዝገብሮ እኹል ኣይትገብሮን ማለት እዩ። ኢናፍ ኣይከውን ማለት እዩ። እንተ ደኣ ሓደ መዓልቲ ግድፍ ኣቢልካ ነቶም ካልኦት ዲቪዥን ገዲፍካ ነቶም ቀዳማይ ዲቪዥን ጥራይ ወይ ነቶም ጁኒየር ጥራይ ደድነውሐ እንተ ደኣ ውድድር ተካይዶ ተረኻንካ ነዚ ዝመጽእ ዘሎ ውድድራት ንኽንብድህሲ ኢዝ ኢዚ ይኸውን ማለት እዩ። ብምስኡ ኸኣ ኣሰልጠንቲ የድልየካ። ኣሰልጠንቲ እዞም ዘለዉ ሕጂ ብጣዕሚ ንፉዓት እዮም። ጥራይ እንታይ የድልዮም? ነቲ ኮምፒተንስ ማለት ነቲ ልዕል ዝበለ ሃይ ፐርፎርማንስ ዲጂት ዝበሃል ትሬኒንግ እንተ ደኣ እሱ እንተ ደኣ ዝገብሮ እንተ ደኣ ኮይኖም እቶም ተቐዳደምትና ንሃይ ክላስ ንኽበጽሑሲ ብዙሕ ግዜ ኣይከድልዮምን ማለት እዩ። ኣሰልጣኒ ኩሉ ግዜ ልዕሊ ተቐዳዳማይ እዩ። He is experienced፣ ብዙሕ ኤክስፔሪየንስ ዘለዎ ኣሰልጣኒ እዩ ንሰብ ከሰልጥን ዝኽእል ማለት እዩ። ሌትስ ሴይ ዋላ ፕሮፌሽናል ብፅሑ ደኣ እምበር፣ ዋላ በዓል ኣማኑኤል፣ መርሃዊ ቅዱስ፣ ኩሎም ፕሮፌሽናል ብፅሑ ደኣ እምበር፣ ቱ ዘ ሞር ኤክስተንት ልዕሊ ኣሰልጠንቲ ናብ ዘለዉ ክኸዱ ይክእሉን እዮም። ግን እንታይ የድሊ መስለካ? ነቶም ኣሰልጠንቲ ዘለዉ ሲ ናይቲ ፕሮፌሽናል ዌይ ኦፍ ትሬኒንግ ዝወስዱ እንተ ደኣ ኮይኖም ሲ ዋይ ኖት? ላይክ ኣሰልጠንቲ ናይ ዓበይቲ ጋንታታት ናይ በዓል ቪዝማ፣ ናይ በዓል UAE ደለዉ ተራሪኸዮም ኤክስፔሪየንስ እንድዮም፣ ግን ከምዚ ናህና ኤክስፔሪየንስ ኣይኮኑን። ግን እንታይ ኣለዎም? ኮርስ ኣለዎም። ዝተፈላለየ ዓይነት ኮርስ ዝወስዱ ኣለዎም። ሃይ ክላስ ትሬኒንግ ኤክስፔሪየንስ ዝበሃል ትሬኒንግ ወስዱ እሞ፣ and then ነቶም ተቐዳደምቲ በብቲ ዘለዎም ደረጃ፣ ሞያ፣ ዓቐን፣ ሚዛን ብኡ ወሲዶም ስለ ዘሰልጥንዎም፣ ካብዚ ንሕና ቁሩብ ጸብለል ክብሉ ይኽእሉ እሞ፣ ንሕና ኸኣ ናብቲ ናቶም ክንበጽሕ ቁሩብ ግዜ የድልየና እምበር፣ ኣይ ቲንክ ኣብዚ ቀረበ ግዜ ከም ናቶም ክንከውን ተስፋ ገብር ኣነ። ጥራይ እንታይ ደድሊ? እቲ ኮርሳት ይደድሊ። ናይ UCI ትሬኒንግ ኮርስ ኣሎ፣ ናይ UCI ኮቺንግ ኮርስ ኣሎ። እስታት ተዳ ኣብ በብግዜኡ ድውሰድ ተዳ ኮይኑ፣ ዋይ ኖት? ክንበጽሕ ዘይንኽእለሉ መንገዲ የለን። ከምዚ ዓንተይ ንብለካ ዝነበርና፣ ሲነማ ሰመረ ስፖርት ኤርትራ ኣብ ምምዕባል ዓቢ ተራ እያ ትገብር ዘላ። ብዙሓት ተኸታተልቲ ከኣ ኣለዋ ማለት እዩ። ሕጂ ሓንቲ ነገር ኣብ መወዳእታ፣ ናይ መወዳእታ ሕቶ ክሓተካ፣ ንኩሉ ሙሉ ጌርካ፣ ንስኻ ከም ሞያዊ፣ ካብቲ ኣበጋግሳ ናይ ቢንያም ርኢኻሲ፣ ከምታ ናይ ቅድሚ 2 ዓመት ዝነበርናያ ዝዘለልናላሲ፣ ናብኡ ገጽና ዶ ሕጂ እቲ ሽዑ ዝነበረ ሓጎስ ናብኡ ገጹ ይመስለና ዶ? ቢንያምሲ ከምቲ ናይ ሽዑ ግዜስ ዝዕወት ዶ ይመስለካ? ከም ስምዒቱ፣ ብስምዒት ዘይኮነሲ ንኹሉ ብግምት ኣእቲኻ ንስኻ ከመይ ትሪኦ ሕጂ? ኣይ ሆፕ ከምኡ ክንበጽሕ ተስፋ ገብር። ግን ነዚ ከምኡ ክትበጽሕ ኸኣ ብዙሕ ጻዕሪ የድልየካ ማለት እዩ። ከምዚ ንሪኦ ዘለና ኩለን እተን ጋንታታት ዌል ዴቨሎፕድ ኮይነን መጽየን ዘለዋ። ሕጂ እንታይ ድመስለካ፣ ኣብ ናይ ቱር ዲ ፍራንስ ዘሎ ውድድር ተዳ ሓደ ዓመት ሎሚ ሓደ ሰብ ስዒሩ፣ መጀመሪኡ ተዳ ኮይኑ ኣይክፈልጥዎን እዮም ከመይ ገይሩ ስዒርዎ ማለት እዩ። ኣብ ድመጽእ ዘሎ ዓመት ግን እታ ቴክኒክ ይፈልጥዋ እዮም። ኣብ ከምዚ እዩ ዝስዕር፣ ኣብ ከምዚ እዩ ክዕወት ኢሎም ንዑ ድኸውን ትሬኒንግ፣ ንዑ ድኸውን ኦፖነንት፣ ንዑ ድኸውን ነገር ስለ ዝፈጥሩ ኩሉ ግዜ ኣለርት ክትከውን ኣለካ ማለት እዩ። ንሕና እውን እንተ ደኣ ኣብ ከምዚታት ክንበጽሕ እንተ ደኣ ኮይንና፣ እቲ ዝበለጸ ነገር ክንረኽቦ እንተ ደኣ ኣለናስ እቲ ልምምድ እዩ። ኤክስፔሪየንስ ክህልወካ ኣለዎ፣ ሃይ ኳሊቲ ኤክስፔሪየንስ፣ ከምኡ እውን ብዙሕ ልምምዳት፣ ትምህርቲ፣ ኩሉ ነገር ክህልወካ እንተ ደኣ ኮይኑ፣ ዋይ ኖት? ዘይንበጽሖ ነገር የለን። ጥራይ እንታይ ደድሊ? ጻዕሪ ደድሊ። ፕላስ ባጀት የድልየካ፣ ኦፍ ኮርስ፣ ስፖንሰር የድልየካ፣ ኩሉ ነገር፣ ብሽክለታኻ፣ መግብኻ፣ መደቀሲኻ፣ ኩሉ እንተ ደኣ ካቨር ዝገብረልካ ክላስ እንተ ደኣ ረኺብካስ፣ ዋይ ኖት? እንታይ እሶም ዶ እንተ ካባና እንታይ ደፍለዮ? እቲ ዝፍለይዎ እኳ እቲ ሃይ ክላስ ኳሊቲ፣ ሃይ ክላስ ብሽክለታ፣ ሃይ ክላስ ትሬኒንግ፣ ኒውትሪሽን፣ ኩሉ እንታይ ዝበሃል ፓወር ሜተር ገለመን ዝጥቀሙ ስለ ዝኾኑ እምበር ካባና ሓይሎም ወይ ካባና በሊጾም ኣይኮኑን። ናይ ቢንያም ትርኢ ተዳ ኮንካ ከምዚ ዝሪኦ ዘለኹ፣ ካብቲ ዝነበሮ ቁሩብ ዝተመሓየሸ ኮይኑ ይስማዓኒ ኣሎ። ቁሩብ ቴክኒካዊ ድዩ ዋላ ኣብቲ ብቕዓት ተዳሪኻዮ ካብቲ ዝነበረስ ሕጂ ይሕይል ኣሎ ማለት እዩ። ኣይ ሆፕ ኣብዚ ዝመጽእ ዘሎ ዝመጽእ ስፕሪንታት እውን ከሐጉሰና ተስፋ ገብር። ገዲም ተቐዳዳማይ፣ ኣቦ ስፖርቲ፣ ምሁር፣ ኩሉ ተሊና ብጣዕሚ ኢና ነመስግን። ነዚ ቃለ መጠይቕ ፍቓደኛ ስለ ዝኾንካ ዕድመን ጥዕናን ተሊና ሓወይ።